ክቡራት ተዓዘብቲ ከመይ ቀኒኹም? ሕጂ እውን ምስ ኣባላት ክፍለ ሰራዊት 96 ኢና ዘለና። ንሎሚ ቀዳም ኣዳልያ ዘለኹ ሓንቲ ካብተን ቁፅሪ ዘይብለን ጀጋኑ ዓፍየት በሪህ ትበሃል። ዓፍየት 1977 እያ ተሰሊፋ። ታሪኽ ደቂ ኣንስትዮ ዓይኒ ማይ እዩ ተበልናዮ ምግናን ኣይኮነን። ፈልፋሊ ተቐዲሑ ዘይውዳእ፣ መቐረቱ እናሻዕ ሃዋ ሃዋ ዝመልስ። እስከ ዓፍየት የቐንየለይ እሞ መጀመርያ ዕድል ዝሃብክኒ። ገና ገድሊ ሄልኪ ከይጀመርክዮ ከለኸ ንታዕሊም ክትወፂ፣ እሱ እውን ገድሊ እንድዩ፣ ሽግር እዩ ኣጋጢሙኪ። እስከ ንታዕሊም እናወረድኪ እንታይ እዩ ነይሩ እቲ ፀገም? ኣዘንትውልና። ሓራይ፣ መጀመርታ ሽመይ ዓፍየት በርህ ይበሃል። ዝተወለድኩሉ ሽናራ፣ ዝዓበኹሉ ከዓ ከረን ከዘባንዳ እዩ። ብዝኾነ ኣነ ክስለፍ እንከለኹ ከረን ተታሒዛ። ከረን ምስ ተታሕዘት ከምዚ ናይ ቀያሕቲ ዕምባባ ጥርናፈ ገለ ገይሮምና ነይሮም፣ ኣብ እንዳ ምስተር ነርና። ካብኡ ንሕና በቃ እቲ ቀያሕቲ ዕምባባ ዝበሃል ኣይተቐበልናዮም ብሓንጎልና። ክንወፅእ ጥራሕ መደብ ድሌትን ጌርና ነርና። ሕጂ መነን ትበሃል መሳልፍተይን ጎረቤተይን፣ ሕጂ ንኺድ፣ እዚኦም ስኢሎም ኣብዚ ቤት ትምህርቲ ሰውራ እናበሉ ክንምህረኩም እናበሉ ግዜ ክሳይ ክገብሩና ኣየሰልፉናን እዮም። ንሕና ንኺድ ኢልና ንሓትት። ኬድና ኣብትን ጀማሂር ኬድና ንሕና ክንስለፍ ደሊና መስግቡና ንብሎም። ብሕጂ 10 ኩንታል ብልዑ፣ 15 ኩንታል በሊዕክን ጎቢዝክን ምስ መጻእክን ኢና ምሳና ትስለፋ ሕጂ ይብሉና። ማለት ከምኡ እናበሉና ሕጂ ግዜ እናውሑና፣ ንሕና ግን ኣይተቐበልናዮን። ካብዚኣ ንመከላሲ ንኸይድ፣ መከላሲ ይምዝገቡ ኣለዉ ኢሎምናስ ኣብ መከላሲ ንኸይድ። ኣብ መከላሲ ክንከይድ እንከለና እንዳ ሕርሻ እዮም ጸኒሖምና፣ እንዳ ሕርሻ ቦታ እዩ መከላሲ። ሕጂ ናብኦም ምስ መጸና ሰራዊት እዮም፣ እንዳ ሕርሻ እዮም ጸኒሖም፣ ኮታስ ሰራዊት ነይሮም ምስኦም። እቶም እንዳ ሕርሻ ኣብቶም ሰራዊት ክትንበር ንሕና እንዳ ሕርሻ ኢና ብሉና። ካብኡ ናብኡ እዩ ነይሩ፣ ናብኡ ከድና። ምስ ከድና ሽዑ እንታይ ይብሉና እዚኦም ምክልኻል፣ ንሕና ደኣ ዘይንምዝግብ፣ ንሕና ንምዝግብ ኢና። ኣብ ከረን እዩ ምዝገባ፣ ኣብ ከረን ምስቶም ጀማሂር ተረዳዲእኩም ካብኡ ተመዝጊብክን ንሳሕል ትወርዳ ብሉና። ብዝኾነ ንሕና ኣይተቐበልናየን። ንኮ ሕጂ ትኸዳ ኢሎምና፣ ኣብኡ ድሪሮም ኣብሊዖም ንኮ ለይቲ ሰዓት 3 ተወሲኸናና ነይረን፣ ማለት ብድሕሬና ዝሰዓባ ነይረን ሽዱሽተ ደቂ ኣንስትዮ ካብ ከረን እየን፣ ንሰን እውን ደቂ ብርዕና እውን ነይረን። ሓደ ሸሞንተ ሰባት ንኸውን። ካብኣ ለይቲ እናተመለስና እንከለና ለምበዲና ተማሊአን ንሰን ልብማ ካባና። ለምበዲና ሕጂ ኣዛብእ ብብዝሒ ስለ ዝነበረ ኣዛብእ ከብርና ኩልና ደቂ ኣንስትዮ ኢና። ሕጂ እንድሕር ዝብኢ እንድሕር መጺና ከይንሃድም ኣብኡ እንከሎ ለምበዲና ምስ ወላእናዮ ክሃድም እዩ እቲ ዝብኢ። እንድሕር ፈሪህና ፋሕ እንድሕር ኢልና ግን ክበልዓና እዩ ይብላ ማለት እዩ። ከምኡ ተባሂልና ኮታስ ለይቲ ሰዓት 3 ተሲእና ንኸይድ፣ ንኸረን ንኣቱ። ንኸረን ምስ ኣተና ኣብቲ ብሎኮ ይጸንሑና ሰራዊት ማለት እዩ። ድፋዕ ዝሓዙ ማለት ለይቲ ዝሓደሩ ደው በሉ ይብሉና። ንሕና ኢና ገባር ኢና፣ ከምዚ ኢልና ክንስለፍ ኢልና ንመከላሲ ከይድና፣ መከላሲ ከዓ ንኸረን መሊሶምና ንብሎም። ስጋብ ዝወግሕ ምስኦም ሒዞምና መወዳእታ ኣብቲ መዓስከር እትዮምና። ሕጂ በዚኣ ጌርክን ገገዛኽን ትኸዳ፣ ብኸምዚ ንሕና ኣይንወስድን ኢና፣ ዝወስዱ ጀማሂር እዮም፣ ምስ ጀማሂር ተረዳዲእክን ብኡ ጌርክን ትስለፋ እምበር ንሕና ኣይንምዝግብን ኢና ብሉና። ብዝኾነ ካብኡ ንሕና ኣይንኸይድን ኢና ካብዚ ቦታ ምስ በልናዮም ተረዳዲኦም ኣውዒሎምና። በዓል ኣልማዝ ጌታቸው ማለት ደሃር ጌታቸው ዝበለቶ እምበር ጽገ ተምንዎ እያ ትበሃል። ሕጂ በዓል ጽገ ተምንዎ ኣዴታተን ድሮ ኣብኡ ከም ዘለና ተሓቢረን መጺአን። ጽገ ተምንዎ ኣዲኣ ወሲዳታ በስ ክሪኣ ንዓይነይ እምበር ክትኺድ ካብ ብጾታ ኣይትበልጽን እያ ገለ ትብሎም። እሳ ድሕሪኣ ጓለይ ገድፍኒ ካብ ረኸብክዋ ኢላ ሒዛታ ትኸይድ። ኪዲ በሊ ነዴኺ ብዝኾነ ጌርኪ ኣተዓሻሸ ድሕሪ ክልተ መዓልቲ ሰለስተ መዓልቲ ተርክቢ። ተርክብየን ኢኺ ኢልወን። ሕጂ ንሳ ኣይመፀትን፣ ንሕና ግን ብዝኾነ ስድራና መፂአን፣ ንሕና ስድራኽን መፂአን ኣለዋ፣ ተመለሳ ብሉና፣ ኣይንምለስን ኢና። ክምለስ ኣይወፃእናን ንሕና። መዝጊብኩም ኣብቲ ግቡእ ወታደራዊ ታዕሊም ሂብኩም ኣብ ሰራዊት ክንምደብ ንብል ማለት እዩ። ከምዚ እናበልናዮም ከለና ንሳቶም ብዝኾነ እቲኦም ስድራና መሊሶማ ኣይራኸቡናን። ንሕና ከዓኒ ንሳሕል ንብገስ። ንሳሕል ክንብገስ እንከለና ትምርክዮ ኣብ ልዕሊ እንትረ ተሰቒላ ነይራ። ኣብ ልዕሊኣ ከዓኒ ንሕና እቲኦም ዝኣበና ንታዕሊም ህንጥይነት ዘለና ናብኡ ንኽንከይድ ኣብቲ ልዕሊ ትምርክዮ ልዕሊ እንትረ ተሰቒላ ዘላ ኣብኡ ተሰቒልና። ኣብኡ ምስ ክንስቀል እንከለና ልዕሊ እታ እንትረ ተሰቒላ ዘላ ከምኡ ምሽ ቃላት እየን ትምርክዮ ልዕሊ ጉተታ። ሕጂ ኣብኡ ምስ ተሰቐልና ነይሮም ምሳና ፋሉል ዝኣተዉ ሽዑ ነይሮምና። ሕጂ ዝክሮም ብዝኾነ ሕጂ እቲ ምዝካር ዓቕሚ እውን እናተሓተ ስለ ዝኸይድ ብዙሕ ክዝክር ኣይክእልን ኣሽማት ናቶም ማለት እየ። ሕጂ ኣብዚ ናይ መስሓሊት ቦታ ምስ በጻሕና ማንኪና ትግምጠል። እታ ማንኪና ተገምጢላትና። እታ ድምርክዮ ምስታ እንትረ ተገማጢለን ዳርጋ እቲአን ምሳይ ዝነበራ ኣብኡ ስዋኣ፣ ዝሰንከላ እውን ኣለዋ። ኣነ እውን ካብተን ሰንኪላ ካብአን ዝተረፍኩ እየ። ካብኡ እቲ ሽዑ ክወድቕ ከሎ ኣይዝከረንን እዩ። ከም ዝጸደፈት ይዝክር እየ። እንታይ ከም ዝኾንኩ ግን ኣይዝክርን እየ። ሽዑ ካብኡ ሓፍ ኣቢሎም ክወስዱኒ ይዝክርን እየ። ንከረን መሊሶምና። ከረን ሕጂ ኣብቲ ቁሩብ ዝበራበረሉ እዋን፣ ዋእ፣ ሳሕል ደኣ ጎቦን ሽንጭሮን ዶ ኣይኮነን? እንታይ ደኣ ከመይ ዝመሰለ ካብ ከረን ዝጽብቕ ገዛውቲ ኣቲና ደኣ፣ ከምኡ ድዩ ገዛውቲ ድዩ ዘለና ገለ እብል፣ ኣብ ሃተፍታን ኣብ ጋህድን ማለት። ኖ፣ ኖ፣ ዓፍየት፣ እስኽስ ኣብ ሳሕል ከማን ክንደይ ከመይ ዝመሰለ ገዛውቲ ኣለና ትብለኒ። ጓል ኣርባዕተ ትበሃል ሓኪም እያ እዚኣ። ከመይ ዝመሰለ ገዛውቲ እኮ ኣሎ ትብለኒ። ደሓር መነን እቲ ሃለዋተይ ምስ ተቆጻጸርኩ፣ እንታይ ኮይነ እየ ደቂሰ ዘለኹ ገለ ምስ በልኳ፣ መነን ትመጽእ ኪዲ እያ ልልያ ገለ ኢላ እታ ጓል ኣርባዕተ ዝሰዳ ማለት እዩ። ንበይነይ እየ ነይረ ኣብ ኮም ዝኣተኹሉ ማለት እዩ። መን እያ ሕጂ መነን? መነን ምስ ጓል ቀለተ እያ ትበሃል፣ ምሳይ ጎረቤተይ እያ፣ መሓዛይ እያ። ሕጂ ንሳ ኢዳ ካብዚ ተሴራ፣ ካብዚ እንደገና ሞሊቋ እያ። ምሳኽን ዝጸደፈት እያ ማለት? ምሳይ ዝጸደፈት እያ። ሕጂ ኣነ እግረይ እዚኣ መስበርቲ ነይሩ፣ ርእሰይ፣ ሕቖይ ነይሩ። ወታስ እቲ ደሓር እንታይ ኮንኩ መነን ተኣሲሩ ተጀኒንኪ ዘለኺ እንተልኳ፣ ኣይ መንኪና እንዲና ጸዲፍና ትብለኒ። መንኪና እንዲና ጸዲፍና፣ እሞ እንታይ ኮይነ ኣለኹ ኣነ ደሓፍ ዘይብል እብላ። ተሃሪምኪ ትህልዊ ገለ ትብለኒ፣ ከም ተሃረምኩ ሽዑ ይርዳእ። እዋይ፣ ከይተዋጋእኩስ ሰንኪለ ማለት እዩ፣ ሕጂ ነብሰይ ፓራላይዝ ኮይኑ ማለት እዩ ገለ እብላ። ኣይትኾንክን፣ ትሓዊ ትኾኒ ገለ ትብለኒ። ብዝኾነ ካብኣ፣ ስድራኽን ዶ ክንጽውዐን ክንራኽበክን ገለ ብለና። ፍጹም ስድራና ክንሪኦም ኣይንደልን ኢና። ሓንሳብ ወጺእና ኢና፣ ወጺእና ኢና። ክሪኦም ከኣ ኣነ ክምለስ ንገዛ ከማን ሕጂ ኣይደልን እየ። እንተ ምርኩስ ገይረ፣ እንተ ክሳይ ገይረስ፣ ኣነስ ተሰሊፈ ጉባኤ ክፍጽም እየ ገለ ኢለ። ካብኡ ሕጂ እንታይ ይብሉና? ንሰበርቀጠ ወስዱና። ኣብ ሰበርቀጠ ኣብኡ መቸም ሓዊ ሕክምና ድሕሪ 3 ወርሒ፣ 4 ወርሒ ክገብር ሓውየ። እዚኦም በዓል ዘማች ኣብኡ እየ ዝፈልጦም። በዓል ዘማች፣ በዓል ወዲ ዓላዊ ካብቶም ኣብቲ ሕክምና ዝነበሩ፣ በዓል እዚ ተበሪ ተስፉነይ ግንባራ ተሃሪማ ዝነበረት። ኣብኡ ሕጂ ብዙሓት እየ ዝፈልጥ። ንኣብነት ተበሪ ተስፉነይ ሕጂ ማንጁስ ትብለኒ፣ "እንታይ ኢካ ተሃሪምካ ኣለኻ? እንታይ ተሃሪምካ ኣለኻ?" ትብለኒ። እዚኣ ገባር እያ፣ ታዕሊም እናኸደት እያ፣ ገባር ኣይኮነትን። ካብታ ተመስገበትላ ተጋደሊት እያ ትብል ሕጂ ተበሪ ተስፉነይ ማለት እዩ። ትመጽእ ካብቲ ራሽን ናታ ቁርሲ ናባይ ተምጽኣለይ፣ "ኣጆኻ ማንጁስ፣ ክትጉብዚ ኢኺ ሕጂ፣ ክትጋደሊ ኢኺ" ገለ ኢላ መዓት ሞራል ትበኒ። ብዝኾነ ድሕሪ እዚ ሞራል እዚ ኣነ ንታዕሊም ሓውየ ንታዕሊም እኸይድ። ታዕሊም ሕጂ ክኸይድ ከለኹ ብክልሰ ሓሳብ እምበር ብዙሕ ዓቕሚ የብላን። ግን እቲ ወታደራዊ ታዕሊም ፖለቲካ ክትመሃር፣ ብክልሰ ሓሳብ ከዓ ክትመሃር እምበር እግራ ህርምቲ ህርምቲ እያ ተባሂለ ናብ እሶም ታዕሊም ክገብሩ እንከሎ፣ ኣካላዊ ምንቅስቃስ ክገብሩ እንከለዉ፣ ወይ ድማ ከምዚ ህጁም እንታሽሙ ክገብራ እንከለዋ ኣነ ኮፍ ኢለ እጸንዕ። እቲ ብኡ መሰረት ከዓ እቲ ክልሰ ሓሳብ ተማሂረ ብዝኾነ ዕድለይ ኣጸቢቑ ናብ 58 ይውዛዕ። 58 ክምደብ እንከለኹ፣ 58 ቦጦሎኒ ዝነበረት ንመጀመርታ ብርጌድ ዝቆመትላ ኣብ ማይ ህመት ኣብኡ ንመጽእ። ብዙሓት ካብ ክፍልታት፣ ካብ ተዓላሞ፣ ነይሮም ከማን ናህና መራሕቲ መሳርዕ ዝነበሩ ኣብ እንታሽም በዓል ወዲ ዓላዊ ክዝክሮም እደሊ፣ ስዋኣት እዮም። በዓል ጀማል ዝበሃሉ፣ እዚ መድሃኔ ዝበሃል ኣብ ናይ ስለያ ድዩ ገለ ዘሎ፣ ንሳቶም ናትና መራሕቲ መሳርዕ እዮም ነይሮም ኣብቲ ታዕሊም ማለት እዩ። ምሳና ሽዑ ምስቲ ምቋም 58 ምሳና ተመዲቦም። ካብኣ ክንምደብ ውዒልና፣ ሙሉእ ለይቲ ሓዲርና፣ ንግሆ ዕጥቅኻ ኣደላድል ተባሂሉ ዕጥቅታት ተዋሂቡ። ኣነ ንርእሰይ ኮለ እየ ነይረ፣ ግን ንኩሉ ሰብ ካላሽኑ ዕጥቁ በቃ ነዚአን ክልተ መዓልቲ የጻፍፍ ተባሂሉ ማለት እዩ። ኣጻፊፉ ከም ገጽ ኣይተፋለጥናን። ግን ካብተን ኣነ ተፋለጥክወን ነይረን በዓል ሳህሉ፣ ሳህሉ እኳ ቅድመያ ኣብ ታዕሊም እኳ ንፋለጥ ጸኒሕና ኢና፣ ግን ቅድመይ ኣብኡ ተመዲባ ጸኒሓትኒ። ሳራ ትበሃል ጅግና ኣብኡ ጸኒሓትኒ። ካብተን ሽዑ ተላልኮ ናይ ሳልስቲ እያ፣ ብዙሕ እንታሽሙ ኣይነበረን፣ ሌላ ብዙሕ ኣይነበረን። ካብኣ ብመኪና ለይትን ቀትርን ለይትን ቀትርን ኣሁነ ኣቲና ማለት እዩ። ኣሁነ ኣብ ዝኣተናሉ፣ ኣብ ኣሁነ እውን እታ ንሕና ክንኣቱ ከለና ብርቱዕ ማይ፣ ጽለሎ መስል ኣብኡ እቲ ማይ መቸም ከምዚ ክትብሎ ኣይትኽእልን ኢኻ። ብርቱዕ ማይ ሃሪምና ኣብኡ ተደሪርና ማለት እዩ። ምስቲ ምስ ተደረርና ኣኼባ ተገርና ኣብኡ ኣኼባ ሕጂ ነዲ ቀይሕ ክነጥቅዕ ኢና። እንዳ ቀዳይት በጠሎኒ ከዓኒ ንቋሒቶ ከም ነጥቅዕ ወዲ በዓል ወዲ ፍላንሳ ገሊጾምልና ማለት እዩ። ወዲ ፍላንሳ እዚ ቻይና ነይሮም መራሕቲ በራጊድና ማለት እዩ። ሕጂ ንሕና ፍሉይ ንቋሒቶ ከም ነጥቅዕ፣ እተን ካልኦት ሃታት ከዓ ንዓዲ ቀይሕ ከም ዘጥቅዓ እንዳ ኣርባዕተ ነይሮም። እንዳ እችም ሕጂ ክዝክር ኣይክእልን እየ። እቲ ዝነበረ ሃዋሁ ሓዳሽ እየ ከዓ ነይረ። ሕጂ በታ ተዋህበትና መንገዲ እቲ ማይ ምቁራጽ ኣብዩ። ምቁራጽ ኣብዩ፣ በቃ ማይ እናሃረመ እንከሎ ጥራሕ ንኺድ ተባሂሉ። ለይቲ እዩ፣ ላምባዲና ኣይትውልዕን ኢኺ፣ ማይ ኖህ እዩ ዝወቅዕ፣ እቲ ቦታ ሌላ የብልናን፣ እንዳ ሕርሻታት ገለ በቲ ናይቲ ዓሚቕ ቦታታት መዓት ሕርሻታት እዩ ነይርዎ። ከምኡ ድማ እዚ ዒላታት ነይረን። እቲ ተመራሪሕኪ ክትኸዲ፣ ቅድሜኺ ዝጸንሓኪ፣ ተመራሪሕና እናኸድና እንከለና፣ እግሪ እግሪ እናረገጥና እናኸድና እንከለና፣ ብርቱዕ ውሕጅን ብርቱዕ ማይን ስለ ዝነበረ፣ ብውሕጅ እውን ዝተገፊዖም ዝተወሰዱ ብጾት ነይሮም። ኣብ ዔላ እውን ዝኣተውና፣ ኣነ ሕጂ ኣሽማቶም ክዝክር ኣይክእልን እየ። እቲ እዋን እቲ ብዙሕ ሌላ ኣይነበረናን፣ ካብ ታዕሊም ኢና መጺእና፣ እከለ እዩ ኢለ ኣነ ክዝክሮ ዝኽእል የለን። ግን ኣብ ዔላ ደኣ ከመይ ኢሎም ኣትዮም? ኩሉ እቲ ቦታ ተመሳሲሉ እዩ ነይሩ። ውሕጅ ብርቱዕ እዩ ነይሩ። ብርቱዕ ማይ እዩ ከዓ ሃሪምና። ካብኣ ሕጂ ንሕና ንቋሒቶ ክንከይድ እንከለና ብዓሚቑ ኢና ንኸይድ ነርና። በቲ ዓሚቕ ሩባ ሩባ ጌርና ኢና ንቋሒቶ ንድይብ። ካብ በዓል ኣሁነ ከምዚ ጌርኪ ንላዕሊ ንቋሒቶ ክትድይብ እንከለኺ ዓመቕቲ ቦታታት እዩ። እቲ ዓመቕቲ ከዓ ብምሉኡ ማይ ውሕጅ እዩ ማለት ወዛሪ ነይሩ። ናብቲ ዝባን ከይንወፅእ ፀላኢ ሓይሊ ናህዳ ድምፂ ከይሰምዕ ተባሂሉ በቲ ዓሚቕ ዓሚቕ ጌርና ኣብኣ ሕምብርቲ ትበሃል ቦታ ኣላ። ኣብኣ ኣቲና ካብታ ሕምብርቲ ትኺልና ንቋሒቶ ንኣቱ። ቋሒቶ ጌና ከይኣተናያ እንከላ ኣብቲ እግሪ እንከላ ፈንጂ፣ ክልተ ፈንጂ ትኮሱ ብዓዲ ቀይሕ ዝኣትዉ ዝነበሩ ሰራዊት ማለት እዩ። ሕጂ ዓዲ ቀይሕ ከንኣቱ ከለና እተን ፈንጂ ምስ ተተኮሳ ንሰን ምድላዋት ገይረን እየን። ንሕና ኸ ገለ ንቋሒቶ ክንጥቅዕ ኣብቲ ፍርቂ ክንበጽሕ እንከለና፣ ሕጂ እኳ ሽሞም ኣይዝክሮን እየ፣ እቲ ሓደ ግን ዝክሮ ኣማኑኤል እዩ ዝበሃል። ነዊሕ እንድዩ እቲ ግዜ፣ ደሓን ብዘለካ ዓቕሚ ግን በቲ ዘለና ፈትኒ። ሕጂ ግድን ሽም ክዝክር ኣይትበሉን፣ ምኽንያቱስ ናይ ምዝካር ዓቕሚ ትሒታ እያ ዘላ ሕጂ። ሕጂ እንታይ ይገብር? እቲኦም ኣማኑኤል ይህረም፣ እግሩ ህረም። እዚ ሽሙ ዘይዘከርኩዎ ብጻይና ጅግና ኸኣ እቲ ፈንጂ ንሱ እዩ ረጊጽዋ፣ እቲ ኣማኑኤል ረጊጽዋ፣ እግሩ ተቖሪጹ፣ እቲ ሓደ ኸኣ ኣብዚ ትህረም፣ ኣብ ኢዱ ኸኣ ህረም። ኣነ ደድሕሪኦም እየ ነይረ፣ ኣይተሃረምኩን። ሕጂ መራሕ ጋንታና፣ እዚ መራሕ ጋንታ ናህናስ ኣሳያስ እዩ ዝበሃል። ዓፍየት ይብለኒ፣ ምስዚኦም ጽንሒ፣ ወጉኣት እዮም፣ ጀንንዮም ኢኺ። ወላ በቲ ምሳኺ ዘሎ ኩሽኩ ጌርኪ ጀንንዮም እብለኒ። ኣነ ሓንቲ ይፈልጥን እየ፣ በታ ዓቕመይ ጀኒነዮም። እዚ ግን ክጅንኖ ኣይክእልን እየ። ስለምንታይ ንውሽጢ ዝጽዕቅ ዘሎ እዚኣ ከምዚ ኢላ ኢላ፣ በዚኣ የተንፍስ፣ በዚኣ ኣዕብል። ንመጀመርታ ግዜ እቲ ውግኣት ተሳቲፈ፣ መጀመርታ ዝኣተኹሉ ኩነታት እያ ከዓኒ። ሕጂ ኣማኑኤል ኣጆኺ ዓፍየ ትብለኒ፣ ኣጆኺ ወላ ሓንቲ ከምኡ እዩ እቲ ገድሊ ገለ ኢሉ ጽቡቕ የረድኣኒ። ኖ ኖ ኣነ ክኸይድ እየ፣ ኣብ ብጾተይ ከርክቦም እየ ይብል። ብርቱዕ ተኹሲ ይስማዕ። ከርክቦም እየ እንተልኮስ ኣይ ንዓና ገዲፍኪ ክትከይድ፣ ንሕና ኸ ኣብዚ ወይ ጸላኢ እንተመጸና ወይ ድማ ዝኾነ ነገር እንተኾናሲ ጽባሕ ክትሕተት ኢኺ ብኣና ብለኒ። ሕጂ እዚኣ ከቢዳትኒ ክኸይድ ወላ ንብጾተይ። እቲ ውጉእ እዩ። እወ እቲ ውጉእ እዩ። እቲ ጽንሕ ምስ በለ እቲ ሰው እዩ እዚ ዓገግ ዝብል ዝነበረ ክገብሮ ዝኽእል ነገር የለን። ከምዚኣ ገረ እዛ ኢደይ ከምዚኣ ገብራ መተንፈሲ ስእን፣ እንደገና ዝኾነ ነገር ክትገብርዮ ትኽእሊ ኢኺ። የምልስ በዚ ኸዓ ደም የምልስ ስለ ዝነበረስ ክገብሮ ዝኽእል ሓንሳብ እዩ። ሰዓት ገለ እንተተጸበዮም ዓንገረር ዓንገረር ኢሉ ንሱ ስዋእ። ንማኑኤል ሒዘ ይውዕል ኣብኡ ማለት እዩ። ኣብኡ ምስ ወዓልኩ መስዩ ምድሪ ምስ መሰየ ኣነ ማኑኤል ክኸይድ ሞ ብጾተይ ንኦም ካብኦም ከኣኒ ወይ ንኣኻ ዘብጽሑ ወይ ድማ ዝኾነ ንዓይ እንታይ ከም ዝብሉኒ ከብል ክኸይድ እየ ናብ ብጾተይ ኢሉ። ኣይትኸድን ኢኺ ይብለኒ። እዋ እሞ ካብዚኣ ተተሓሒዝናስ እንታይ ክንገብር ኢና ገለ ብሎ። ቁሩብ ምስይ ምስ በለ ኣነ ይኸይድ። ክሃርማኺ እየን፣ ቦታ ኣይትፈልጥዮን፣ ክሃርማኺ እየን። ግደፍ ይብለኒ። ደሓን ብጾተይ ቅድመይ ስለ ዘለዉስ ክኣቱ እየ ገለ ይብሎም። ሕጂ ንሳቶም ብዝኾነ እቲ ኩነታት ናይ ቋሒቶ ሓያል ኩነታት እዩ፣ ክትገልጾ ኣይትኽእልን ኢኻ። ብዙሓት ካብቶም ደቂ መስርዐይ እውን ኣብኡ ዝተረፉ ደሓር እዮም ዝነግሩኒ። እቲ ውሽጢ ዝኣተዉ ተዳልዮም ጸኒሖም እቲ ቦታ ምቕራብ ከም ዝኸልእዎም ገለ እንታይ ሽሙ ኮይነ ሽዑ እንታይ ይብል ካብኡ ምለስ። እዚ መን ሽሙ መጸኒ ባ፣ እዚ ኣሰያስ ይመጽእ። ኣሰያስ ይጽውዓኒ። ይጽውዕ፣ ዓፌት ኢሉ ይጽውዕ። ኣለኹ ብዚ ይብሎ። ኣለኺ ዶ? እወ፣ ጽቡቕ። ኣማኑኤል ከ? ኣሎ። እቲ መን ሽሙ ከብለኒ፣ እሱ ተሰዊኡ ይብሎ። ሰብ ክንሰደልኪ ኢና፣ ንኡ ተሸኪሞም ዝወርዱ፣ እስኻ ደሓን ናባና ክትመጽእ ኢኺ ይብለኒ። ሕራይ ይብሎ፣ ቁሩብ መሬት ምስይ ትበለና ይብል። ብዝኾነ ንሱ ኣማኑኤል ወሲዶሞ ከይዶም፣ ኣነ ንብጾተይ ይኸውን ማለት እዩ። ምስ ብጾተይ ይጽጋዕ፣ ሽዑ ንፍትን ናይ ምሸት ማለት እዩ። ምቕራብ ከሊኣናና። ምክንያቱ ሓይሊ ጸላኢ ኩሉ ምሉእ ምሉእ ተዳልዮም እዮም። ቋሒቶ ፍርቂ ቁሩብ ክልተ ኩጀት ድየን ሰለስተ ኩጀት ተቖጻጸርና፣ ካብኡ ግን ኣይተቖጻጸርናን። በርቲዕና ካብኣ ንምለስ። ምስ ተመለስና ናይ ንኮ እናተመለስና እንከለና ኣብኡ እየን ሕጂ ዝጽበያ እምበር ደድሕሪና ይስዕባ እናበላ ደድሕሪና ስዒበን ካብ ጎልጎል ቁሩብ ጎልጎል ነይራ፣ ካብታ ጎልጎል ስጋብ ንወጽእ እናጽበናና። ብዝኾነ ተጸጊዕና ናብቲ ሽንጭሮ ኣቲና። ካብኣ እዚኣ ዓዲ ሕምብርቲ ዝበልኩኺ ኣብኣ ነተኣኻኸብ፣ ኣብኣ ነጠራንፍ፣ ዕጥቅና ኣብኡ ነመሓይሽ፣ ንዓዲ ቀይሕ ሂጆሞ ንበሃል። ንዓዲ ቀይሕ እንደገና ንኣቱ። ዓዲ ቀይሕ ሕጂ ቀዳማይ መስመር፣ ካልኣይ መስመር ማለት ተታሒዙ እዩ ዘሎ። ዓዲ ቀይሕ ኣብቲ ናይ ከተማ ውሽጢ እዩ ዘሎ፣ እቲ ሰራዊት ተጸጊዑ እዩ ዘሎ። ሕጂ ክነጥቅዕ ኣብኡ ንኣቱ። ምስ ኣተና እንታይ ይብሉኒ? ከምዚ ገይሮም ክልተ ኣስከሬን ናይ ሬሳ ናይ ጸላኢ ድፋዕ ኣብዚ ሕዚ ዓፌት ይብሉኒ። እውይ ከመይ ገይረ ኣነ ጸላኢ ድፋዕ ክገብር እሞ ሬሳ ኣስከሬን ናይ ጸላኢ ገለ። እወ ግድነት እዩ፣ ካብ በራሪ ንሱ ይከላኸለልኪ ገለ ብሉኒ። ዳርጋ ኩሉ ተጋዳላይ ከምኡ ናቶም ኣስከሬን እዩ ድፋዕ ገይሩ ነይሩ። በቲ ድፋዕ ጌርና ናይ ንኮ ኮይኑ ደቁሱ ድቃስ ኣይወስደክን እዩ። ዝኾነ ሰዓት ተኣክል ሰዓት 4 መኪና ክልተ ታንክታት ናትና ይመጻ ትኺለን ብጽርግያ ማለት ተዳህየን። በቃ ሕጂ ምስዚኣ ታንኪ ተታሒዝና ክንኣቲ ኢና። ክንኣቲ ኢና ተዳለዉ በሃል ተዳሊና ኢና ዘለና ንኣቱ ምስተን ታንክታት ንቕድሚት ንኣቱ ማለት እዩ። ክንኣቱ እንከለና ኣብኡ መራሒትና ጅኳ ክዝክሮ ኣይክእልን እየ። ካብ ቋሒቶ፣ ቋሒቶስ ትሕቴና እያ፣ ንዓና ትቆጻጸረና እያ። ጎልጎል እዩ፣ ቋሒቶ ከ በሪኽ እዩ። ናብቲ ርእስና እየን ዘንጥባና፣ ካብቲ ጠይት ናህና ካበይ ይወጻለ ሻምብቆ እናረኣየ እየን ዘንጥባና ነይረን። ሕጂ ሓደ መራሒ ሓይሊ እናረኣኽዎ ኣብ ጥቕኡ እየ ነይረ፣ ምጽእ ኢለስ ኣብዛ ርእሱ ሰብ ጸኒሑ ተቐይራ መሬት ንብል። ሽዑ ንኣቱ ንቕድሜና እናተዋጋእና እናኣተና፣ እናተዋጋእና እናኣተና ጻዕቂ ነይሩ። ኣብ ድፋዕ ምስ ኣተና ሕጂ እዚኦም ኮማንዲስ ኣንሳሕቡ ይብሉ። ኮማንዲስ እዮም ኣንሳሕቡ ዝብሉ። ሕጂ ካብ ብጾትና ኣይኮነን። ኢድ ንብኢድ ተታሒዛ እያ ዘላ ተጋዳላይ ምስ ጸላኢ ብሳንጃን ብገለን። ሕጂ ኣነ ዝዝክሮ ያሲን ዝበሃል ነይሩ መራሕ መስርዐይ፣ ካብኡ ይተፈለኹ። ሙሴ ደድሕሪኡ እየ ዝኸይድ ነይረ። ኮለያ ከዓ ነይረ እቲ እዋን እቲ ብረት ኣይሓዝኩን። ሕጂ መጸላኢ እናተበለ እንከሎ ሳንጃ ንሳንጃን ጥይት እናተኮሰ ሳንጃ ኣብዚ ሃሪሞምዎ። ሕጂ ብለኒ ረዘነ ዝበሃል ነይሩ፣ ረዘነ ካብ ታዕሊም ማለት እዩ ዝመርሕ መስለ ዝነበረ። ሕጂ ረዘነ ምስቲ ዕልቕልቕ ምስ ኮነስ ኣንሳሕብ ምስ ተባህለ ኩላ ነገር ዝንግርግር እያ ትብለኪ። ኣታ ኣንሳሕብ ይብሉ ኣለዉ። እንታይ እዩ ኢድ ንብኢድ ተታሒዞም ከሎ ብጾትና ገለ ደሓን ሓንሳብ ኣብዚኣ ኮይና ክነብል ኢና፣ ካብ ኣንታ ክንገብር ኢና፣ ከም ብጾትና ክነንሳሕብ ኢና ኢሉ ምስ ረዘነ፣ ረዘነ ጀማል ኣነ ንራኸብ ማለት እዩ። ሕጂ ሓደ ንቕድሚት ይሓልፍ፣ ኣጆኺ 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 ብለን። ምክንያቱስ ኢድ ንብኢድ ኮይኑ ምዝላቕ ከዓ ኮይኑ። ሕጂ ኣጆኺ ዓፍየት ይብሉኒ። ጀማል ድሕሪት እንድሕር ሃልዩ ኮይኑ ረዘነ ንቕድሚት ይሓልፍ። ቅድሚት ሓሊፉ ጉልባብ ይገብረና። ከምኡ እናበልና ቁርብ ትለይ ቦታ ኺድ ምስ በልና ዓሚቕ ቦታ ረኺብና ኣብቲ ዓሚቕ ብጾትና ኣብኡ ጸኒሖም ነቶም ዘዝለቑ ቅድሜና ምስኦም ተታሒዝና ኣብኡ ንውዕል። ብዝኾነ እቲኦም ብራርያታት ኩልና ተኣኻኺብና ወዲ ፍሩጅ ኣኻኺብና ምሸት እንደገና ንመጥቃዕቲ ንብገስ ንዓዲ ቀይሕ ማለት እዩ። ኣብኡ መጥቃዕቲ ምስ ተበገስና ምእታው ከሊኣናና መዓት ባውዛ እዩ። ባውዛን ባውዛን ምስ ገበርኦ እባ ቅድሚ ንሳትያ ኣብታ ክሳይ ከይበጻሕኩ ከለኹ ረዘነት ትበሃል ነይራ ካብ ፋሉል ዝመጸትና ምስዚኣ ምቋም 58 ሓያል ተዋጋኢት ወላ ኣብ ዓዲ ቀይሕ ክንኣቱ ከለና ኣብ በዓል ሰለሙና ኣብ ደቂ ምሓረ ከም ስርዓት ሓይሊ ምልእቲ በጠሎና ኣኪባ ትምህረና። ኮሚሽነር ናይ ጋንታ ኮሚሽነር ናይ ሓይሊ ናይ በጠሎና ኢኻ ትብላ ፖለቲካ ትምህረና ነይራ። ሓያል ናይ ብሓቂ ንፍዕቲ ተቢዓ ተትብዕ ሰብ እያ ነይራ። ኣብኣ ትስዋእ ኣብኣ ምሳና ኣብታ ዝኣተና ቀዳመይቲ ትስዋእ ማለት እዩ። ሳህሉ ትበሃል እውን ጠቒስክያ ነይርኪ። እወ ሳህሉ እውን ክመጻየ እዚኣ ሳራ ትበሃል እውን ብጸይቲ ማለት እዩ። ካብተን ጀጋኑ ሓቦን ንሕን ዘስነቓኒ ጅግንነት ዘውረሳኒ ካብተን ቀዳሞት ደቂ ኣንስትዮ ዝዝክረን እሰን እየን። ሳህሉ እውን ኣላ። ሳህሉ ሕጂ ኣበይ እያ ትስዋእ? ሳህሉ ናይ ክሳድ ቀጸላ እንድያ ካብኡ ደሓር ክመጻ ኢና። እዚአን ጀጋኑ ኣብኡ ንኸፍል። ብዙሓት ደቂ ተባዕትዮ እውን ጀጋኑ ከፊልና ኢና፣ ግን ብፍሉይ ናይ ደቂ ኣንስትዮ ሳይዳ ስለ ዝኾነት እየ ናተን ደምፀን ዘለኹ እምበር ካብ ሕድሕዱ ዝበላለፅ ጅግንነት ዘውርሱ ኣወዳት ኣጆኻ ኣጆኺ እናተባሃለሲ ንሕ ዘስንቑኒ ሓቦ ዘስንቑኒ ጅግንነት ዘውረሱኒ እዚኦም ክብሎም ኣይክእልን እየ። ወላ እኳ ብሽሞም ክዝክሮም እንተዘይከኣልኩ ምናልባት ምስቲ ናይቲ ተማሪኸዮ ዝነበርኩ ናይ ሓንጎል ቁርብ ምዝኻረይ ክእለት ድኽም ኢላ ትኾን። ሕጂ ክዝክሮ ኣይከኣልኩን። ሽሞም ክዛረበሎም ኣይከኣልኩን። ሽም ዘይምዝካረይ ሓደ ጉድለት ስለ ዘለኒ እዩ ማለት እየ። ሕጂ ብዙሓት ኣጆኺ እናበሉ ዘስንቑንን ሓቦ ዝሃቡንን ጅግንነት ዘውረሱንን ኣወዳት እውን ቁፅሮም ውሑዳት ኣይነበሩን። ንኦም ርእየ ከዓ ነቲ ጅግንነት ናቶም ኮርስ ዝገበሩኒ። ሕጂ ካብኡ እዚኦም ተሰዊእና ብዝኾነ እቲ ቦታ እንታይ ሽሙ ምስ ኮነና ሓይሊ ፀላኢ ተኣኻኺቡ እዩ ተወዳዲቦም እዮም ክንኣቱ ይንኽእልን ኢና ንመለስ ተባሂሉ ንምለስ ማለት ወዲ ፍሩጅ እዩ ንሕና መራሕ በጦልና ዝነበረ ንምለስ ተመሊስና ኣብቲ ዕርድታትና ንሕዝ ማለት እዩ። እዚ ን6 ን7 ወርሒ ይኸውን ኣብቲ ዕርዲ ሒዝና ቅድሚ ምዝላቕ ማለት እዩ። ምዝላቕ ኮይኑ ሓይሊ ፀላኢ ሳህሉ ረሲዕክያ። ሕጂ ሳህሉ ዕርቃን ገሊኣን ዘክርያ እስኪ። ጽቡቕ ኣለኻ። ሕጂ ሳህሉ ከመይ እያ መስለኪ? ሳህሉ ናይ ብሓቂ ጅግና ተዋግእን ትዋገእን ዝነበረት ጅግና እያ። ጅግና ክብላ እንከለኹ ከዓኒ ብሬን ፍሉይ ናታ ብሬን ዕጥቂ እያ ትዓጥቕ ነይራ። ብሬን ዓጢቓ ኣብ ዓዲ ቀይሕ ቅያ ዝፈጸመት እያ። ብጅግንነታ ከዓኒ ኣብ ንሳ ክሳድ ቀጸላ እያ ተሰዊኣ። ክሳድ ቀጸላ ኣብ ናኹራ ምዝላቕ ኮይኑ ኮታስ ኣብቲ ድሕሪ ምዝላቕ እቲ ምዝላቕ እንድዩ ኣብኣ ክመጽእ ኢለ እንድየ ምዝላቕ ኮይኑ እቲ ምዝላቕ ብዝኾነስ ኣይተቐበልናዮን። ስለምንታይ ነዝልቕ? ንዓዲ ቀይሕ ዝገበርና ጌርና ሓይልና ኣጠናኺርናሲ ነዛ ሓንቲ ዓዲ ቀይሕ ድምስስ ኣቢልናስ ናጽነት ኤርትራ ተቖጻጺርና ማለት እዩ ኢልና ተጋዳላይ ብምሉእ እዩ ብኸምኡ እዩ ዝምራሕ ነይሩ። ሕጂ ስለ ዘይተዋሕጠና እቲ ምዝላቕ ዝነበረ ተናወሐ ኲናት ናይ በዓል ቻይና ናይ በዓል ቪየትናም ተናዋሒ ኲናት ዝበሃል ሽዕኡ ንእግረ መንገድና ደኺምና እንከለና ኣብ ሰውራታት ዓለም ዝሓለፈ ትምህርቲ ከምዚ ነይሩ፣ ከምዚ ገይሮም ከዓኒ ኣብ ከምዚ ተዓቂቦም ወይ ከዓኒ ናይ ነብሲ ምክልኻል ገይሮም ከምዚ ገይሮም ተዓዊቶም ትብል ናይ ዝተናውሐ ኲናት ትብል ነይራ ሽዑኡ። ሕራይ፣ እቲ ዋሕዚ ብጣዕሚ ጽቡቕ፣ ከም ማይ ሰቲኽዮ። እቲ ታሪኽ ግን ኣዝዩ ነዊሕ እዩ፣ ኣለዋና ኸኣ ዘዘንትዋ። ሕጂ ኣነ ብመልክዕ ሕቶታት ከቕርበን፣ እተን ተሪፈናኺ ዘለዋ፣ ኣብ ኲናት ብጸላኢ ተማሪኽኪ። እዚኣ እታ ናይ ብሓቂ ሰብ ክሰምዓ ኣለዎ ዝበልና። ኣበይ እዩ፣ ኣበየናይ ኲናት ኢኺ ተማሪኽኪ? ምስ ተማረኽኪ ኸ ልብኺ እንታይ ኢላ እስኪ? እወ፣ ኣነ ክማረኽ እንከለኹ ኣብ ሓልሓል እየ ተማሪኸ። ሓልሓል ክማረኽ እንከለኹ፣ ሓይሊ ጸላኢ ክወፍር ምዃኑ፣ መናውራ ክገብር ከም ዘሎ፣ ብእንዳ ሰለስተ እውን ማለት ወፊሩ ከም ዝነበረ፣ ተጠቒዑ ከም ተመለሰ፣ ረዳት ናብኡ ከም ዝኸዱ፣ ካብ ኣሃዱና ሓንቲ ጋንታ ከይዳ ከም ዝነበረት፣ ቀቅድሚኡ ሽዑ ሓይሊ ጸላኢ፣ ብዝኾነ ሓይሊ ጸላኢ ካብ ማእከል ሃገር መጺኡ ከም ዘሎ ንፈልጥ ነርና። ብዝኾነ መናወራታት ንገብር ነይሩ፣ ወፍር ዶ ኣይወፍርን እዩ፣ ብዙሕ ኣነ ዘበልክዎ ኣይነበረን። ሕጂ እንታይ እዩ ነይሩ እቲ እዋን እቲ ግን፣ እቲ ኣነ ዝተማረኽኩሉ፣ ሕጂ ምሉእ ለይቲ ብሓይሊ 12 ርብርብ ሓዲሩ፣ ካብ ሰዓት 8 ናይ ለይቲ ሓዲሮም ከምኣ ኢሎም ስጋብ ሰዓት 11። ኣነ ሕጂ በቲ ሓደ ሸነኽ በዚ ቅድሚት ዋርድያ ሓሊፈ ነይረ፣ ማለት ካብቶም ሽዱሽተ ሰባት ንሓልፈላ ሓሊፍና ኣብኣ ሓዲርና። ግብ ዝበለ ጸልማት እዩ ነይሩ። ንፋስ ሃቦብላ እዚ ክትብሎ ኣይትኽእልን ኢኻ። እቲ እዋን ዝነበረ ዓይንኻ ዘንቁር ኣይትርእን ኢኻ። ካብኣ ብኣና እኳ ኣይመጻን ሓዲረን፣ ናይ ንኮ እየን መጺአና። ንሓይሊ 12 ተጠቒዓ፣ ረዳት ከይመጽእ፣ ረዳት ዝበሃል ከይትምጽኡ ውሑዳት እዮም፣ ኣብኡ እንከሎ ደርዒሞም ክመልስዎ እዮም እናበለ ረዳት ከም ዘይወጽእ ገይርና። ሕጂ ንሕና ሓይሊ 13፣ እቲ ሓይሊ 12 ምስ ተታሕዘት፣ ሓይሊ 11 ክብል እየ፣ ረዳት ንሓይሊ 12 ምስ ተደምሰሰት፣ ደምሲሶማ እዮም። ናባና ሕጂ በዝን በዝን ብኣ ደድሕሪኦም ተቢሎም ዝኸዱን ንሕናን በዚ ኣብ ካቢኔት እዮም፣ ኣብ ከርዲኖምና ማለት እዩ። ሕጂ በዚ ኸዓ መፂአናና። ሕጂ ውፅእ እብል ኣለኹ፣ ኣነ ኣብቲ ቅድሚት እየ ነይረ፣ ኣብቲ ናይ ቀዳማይ ድፋዕ በቲ ውሽጢ። ወዲ ፅገ ዝበሃል መርሒ ጋንታና እዩ ነይሩ። ዓፍየት ይብለኒ፣ እዋ፣ ኣንታይ ይመፃና ኣለዋ? ንሕና ቡምባ ዲና ክንድርቢ፣ ወላ ብማዕዶ እንከለና ብኸላሽን ክመልሰን ገለ ብሎ። ሕጂ ክብሎስ ደሓን ክመፃና ቡምባ ንቡምባ ምስ ቀረበ ቡምባ ጥራሕ ምባል ይሓይሽ ገለ ብለኒ ይኸይድ። ሓር እንደገና መፅአና፣ እዋ፣ ኣንታ ፅናሕና ማእከል እሞ ክንኣቱ ኢና ንሕና፣ ወይ ክንትኩስ ኢና ወይ ድማ ቡምባ ክነእቱ ኢና። ኣትየናና እንድየን ገለ እናበልኩ ከለኹ ውፅእ እንተልኩስ ዓፍየት ኣዝልቕ ኣዝልቕ ኣበይ ኣለኻ ኣዝልቕ ሰብ ኣዝሊቑ እዩ ዘሎ ብሉኒ። ሕጂ ምሳይ ጊንዳዕ፣ ወዲ ጊንዳዕ ነይሩ፣ ወዲ ጊንዳዕ ዝበሃል፣ ቴድሮስ ነይሩ፣ መምህር ተኪኤ ነይሩ። ቴድሮስ ሕጂ ኦፕሬተር ናይ ሓይልና እዩ። ሸሪፉ ኸኣ ነይሩ። ሕጂ እቲ ዊለ የላ ብዘለና ዘዘለኩም ሒዝኩም ኩሉ ሰብ ኣዝሊቑ እዩ ዘሎ፣ ነዝልቕ ኣዝልቑ ብሉና ኣለዉ ብሎም። ኣትየ ውሽጢ ንኩሎም ኣውፂኤ። ንሕና ድሮ ኣብቲ ናይ መውዓሊና ከይበፃሕና ልዕሌና ተቆፃፂሮም፣ ሻምብቆ ናባና ኣቕኒዖሞ ማለት እዩ። ሓዲግ መዲግ ብጾትና እቶም ዝቐደሙ ሓሊፎም፣ እቶም ዝደሓሩ ግና ብሓይሊ 12 ከምዚ ገይረን ጥሒሰን ነይረን። መቓብር ናይ ገባር ዝነበረ ብኡ ገይረን ከምዚ ገይረን ሰንጢቐን ልዕሊ ምግብናና ሒዘን። ንሕና ኣብኡ እንከለና ማለት ኣብቲ ዓሚቕ ቦታ እንከለና። ሕጂ ኣብቲ ዓሚቕ ቦታ ንሕና ምስ ኣተና በዚ ዝመፀን በዚ ዝመፀን ኣብኡ እንከሎ ኢድኩም ሃቡ ብሉና። ዋእ ኢደይ እናረኣኹ ኣይህብን። እናኸድኩ ክስዋእ ክኽእል ኣለኒ እምበር ኢደይ ኣይህብን እየ ይብል ኣለኹ።